ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ እዚ ንመጀመርያ ግዜ ዝፍኖ ዘሎ ሓድሽ መደብ ናይ 50 ደቂቕ መደብና እዩ። ኣብዚ መደብ እዚ ኣብ ሽወደን ኣብ ዝተፈላለዩ ሞያታትን ከምኡ እውን ብትምህርትን ስራሕን ኣብ መንግስታውን ዘይመንግስታውያን ትካላትን እንዳገልገሉ ብሞይኦም ዝሰርሑ ብቐንዱ ትግርኛ ተዛረብቲ ኣሕዋትና ኣብዚ ብምዕዳም ብዛዕባ ናይ ሞይኦምን ስርሖምን ተመክሮኦም ናባኹም ዘካፍሉሉ ሓድሽ መድረኽ እዩ። ኣብዚ ንመጀመርያ ግዜ ዝፍኖ ዘሎ ናይ 50 ደቂቕ መደብና ናይ ሎማዓንቲ ብዛዕባ ቤት ጽሕፈት ኣገልግሎት ማሕበራዊ ጉዳያት ኣብ ሕብረተሰብ ዘለዎ ተራ እንታይ ከም ዝመስል፣ ኣብዚ ሞያ እዚ ንነዊሕ እዋን ክሰርሕ ዝጸንሐን በዚ ሞያ እዚ ትምህርቲ ዝተማህረን ሓደ ሓው ጋሻ ናይ መጀመርያና ኮይኑ ቀሪቡ ኣሎ። ሓውና ናስር ማሕሙድ ኣብ ኣገልግሎት ማሕበራዊ ጉዳያት ዝሰርሕ ዘሎ ኮይኑ፣ ብዛዕባ እዚ ጉዳይ እዚ ብዝሰፍሐ መልክዕ ንዘሎ ሕቶታትን ብወገንና ዝተቐረቡን ካባኹም ዝረኸብናዮም ዝተፈላለዩ ሕቶታትን ክምልሸልና ኣብዚ ኣብ ስቱድዮ ምሳይ ኣሎ። ሓውና ናስር፣ ዕድሜና ኣኽቢርካ ኣብ ስቱድዮና ብምምጻእ ነዚ ተዳልዩ ዘሎ ዘተ ክትካፈል ፈቓደኛ ብምዃንካ ብሽም ኩሎም መሳርሕተይን ብሽም ተኸታተልቲ መደብን ክብረት ሃበልና። እንቋዕ ደሓን መጻኻ። የቐንየለይ ሓው መሓሪ፣ ክብረት ይሃበለይ። ኣነ እውን፣ እወ፣ ከም ዝበልካዮ ሽመይ ናስር ማሕሙድ እበሃል። ኣብ ማሕበራዊ ኣገልግሎት ወይ ኣብ ሶስያል ሸንስት እየ ዝሰርሕ። ኣብዚ ጉዳይ እዚ ከዓ ዳርጋ 17 ዓመት ሰሪሐ ኣለኹ ሕጂ። ቅድሚ ብኡ ስራሕ ምጅማረይ፣ ከም ዝፍለጥ፣ መጀመርያ ግዜ ናይ ግድን ተማሂርካ ክትከውን ኣለካ ብዛዕባ እዚ ጉዳይ እዚ። ሶሲዮኖም ሊንየን ወይ ናይ ማሕበራዊ ኣገልግሎት ሊንየ ዝበሃል ኣብ ስቶክሆልምስ ዩኒቨርሲቲ ተማሂረ ብኡ ተመሪቐ ማለት እዩ። ድሕሪ ብኡ ምምሃረይ ስራሕ ጀሚረ። እነሀለ ሕጂ ዳርጋ 17 ዓመት ከይዱ ማለት እዩ ስራሕ ካብ ዝጅምር። ብጣዕሚ ጽቡቕ። ሓውና ናስር፣ መጀመርያ ብዛዕባ እቲ ርእስቲ ብማሕበራዊ ጉዳያት ክንዛረብ ወይ ሶሻል ሸንስተን፣ ኣብዚ ከም ዝፍለጥ ኣብዚ ሃገር ብሕጊ ዝቖመ ዓቢ መንግስታዊ ትካል እዩ። ንሕብረተሰብ ከገልግል ኢሉ ዝቖመ ትካል ከም ምዃኑ መጠን፣ ቤት ጽሕፈት ማሕበራዊ ጉዳያት ወይ ሶሻል ሸንስተን ተርኡ ኣብ ሕብረተሰብ ሓላፍነቱን ዝዓሞ ዕማማትን እንታይ እዩ? እወ፣ ከም ዝበልካዮ፣ ማሕበራዊ ኣገልግሎት ወይ ሶስያል ሸንስተን መንግስታዊ ትካል ኮይኑ ብኮምዩናት እዩ ትምራሕ። እዚ ኮምዩንስ እንፈልጦ ኣብ ስዊድን ምምሕዳራት። ዓቢ ተራ ኣለዎ ሶስያል ሸንስት ወይ ማሕበራዊ ኣገልግሎት ኣብ ሕብረተሰብ። ምኽንያቱ ንብዙሕ ናይ ሕብረተሰብ ክፋላት ሓገዝ የበርክት እዩ። እቲ ቀንዲ ተልእኾውን ስርሑን ከዓ ኣገልግሎት ወይ ሓገዝ ምሃብ እዩ። ካብቲ ሓገዛት እንታይ ኣሎ ሶስያል ሸንስተን ሓገዝ ዝህቦ እንድሓ ኢልና፣ ብዙሕ ሰብ ዝፈልጦ ከምዚ ናይ ማእቶት ሽግር ወይ ናይ ገንዘብ ሽግር ክህልወካ ከሎ ሶስያል ቢድራግ ዝበሃል ወይ ሓገዝ ናይ ገንዘብ ይወሃበካ። ካልኣይ ከዓ ብዙሕ ሕብረተሰብና ዝፈልጦ ወይ ከማን ኣነ እቲ ዝገረመኒ ጥራይ ወጻእተኛታት ዘይኮኑስ ወላ ሽዊደናውያን ብሓፈሽኡ፣ እዚ ናይ ቆልዑን ናይ ስድራን ወይ ፋሚሊ ኤንሄትን ዝበሃል ክፋል ናይ ሶስያል ሸንስተን። እሱ ኸዓ ኩሉ ግዜ ሰብ እንታይ ይመስሎ፣ እንተ ደኣ ኣብ ሶስያል ሸንስተን ተመልኪቱልካ ወይ ኣንሜላን መጺኡ ንሶስያል ሸንስተን፣ ቆልዑ ዳይሬክት ወይ ብቕጽበት ከም ዝውሰዱ እዩ ዝስማዕ። እዚ ኸዓ ብዙሕ ግዜ ናይ ሜድያ ጌጋ ክንብሎ ንኽእል ንሕና። ግን ሶስያል ሸንስተን ብዙሕ ዓይነት ስራሓት እዩ ዘለዎ። ዳሕራይ ኣስፊሕና ክንዛረበሉ ኢና፣ እዚ ናይ ቆልዑ ምውሳድን ዘይምውሳድን። እዚ ሓደ ኣካል እዩ። ካልኣይ ከዓ ኣብ ሶስያል ሸንስተን ነዞም ናይ ወልፊ ምዝውታር ከም በዓል መስተ ኢልካ ወይ ከም በዓል ድራግስ ኢልካ ዘዘውትሩ ንዖም ሓገዝ ይህብ። ንኤልድሬ ወይ ከዓ ንዓበይቲ ሓገዝ ከማን ይህብ። ድሕሪኡ ንስድርኦም ዝናብዩ ወይ ኣንሆሪግ ስቶድ ዝህቡ ንዖም ከማን ሓገዝ ይህብ። ወይ ከዓ ኣለዉ እዞም ኣከለ ስንኩላን ወይ ባዕሎም ክንቀሳቐሱ ዘይክእሉ ንዖም ከዓ ሓገዛት ይህብ። ሕጂ እንድሕር ርኢናዮ ሶስያል ሸንስት ወይ ማሕበራዊ ኣገልግሎት ብዙሕ ዓይነት ሓገዛት እዩ ሕብረተሰብ ደካፍል ወይ ድህብ ማለት እዩ። እወ፣ ከምዚ ዝበልካዮ እዩ። እቲ ዘሎ ኣፍልጦ ብዛዕባ ዕማማትን ስራሓትን ማሕበራዊ ጉዳያት ኣዝዩ ድሩት ኣፍልጦ እዩ ዘሎ። ማሕበራዊ ጉዳያት ዝህቦ ኣገልግሎት ብኸመይ ኣገባባት እዩ ዝተኸፋፈለ እዩ? ንኣብነት ኣሎ ከምዚ ንፈልጦ ኤልድረኤንሄት ዝበሃል ኣሎ፣ ፋሚሊኤንሄት ዝበሃል ኣሎ፣ ኦምሶሪ ወይ ከዓ ክንክን ብዛዕባ ኣብ ስድራ ቤታት ዘሎ እቲ ኣቃውማ ኣበየ ኮሚናቱ እዚኦም ኩሎም ዓይነት ክፍልታት ኣብ ማሕበራዊ ጉዳያት ኣለዉ ድዮም? እወ፣ ጽቡቕ ሕቶ። ከምቲ ሕጊ ዝብሎ ናይ ሽዊድን ናይ ግድን ኣብ ዝኾነ ኮሚዩን እዞም ዝበልናዮም ክፋላት ናይ ማሕበራዊ ኣገልግሎት ወይ ናይ ሶሻል ሸንስት ክህልዎም ይግባእ። ግን ኣሰራርሕኦም ዝተፈላለየ ክኸውን ይኽእል እዩ። ምኽንያቱ ኣብ ዓቢ ከተማ ከም ስቶክሆልም ክንወስዶ ከለና ወይ ኣብ ንእሽተይ ገጠር ወይ ቁሸት ወይ ኮሚን ክንወስዶ ከለና፣ እቲ ኣገባብ ኣሰራርሓን እቲ ብዝሒ ናይ ሰራሕተኛታትን ኣብኡ ክፈላለ ይኽእል እዩ። ግን ናይ ግድን እዚ ዝበልናዮ ሓገዛት ዝወሃበሉ ኣገባብ ኣብ ኩሉ ኮሚናት ክርከብ ኣለዎ። ዳሕራይ በየናይ ኣገባብ እቲ ሓገዝ ዝወሃብ፣ ከመይ ክገብር ኣለዎ ሓደ ሰብ እዚ ሓገዛት እዚ ንክረክብ? እቲ መጀመርያ ሓገዝ ምጥላብ ወይ ኣንሶካን ኦም ቢስቶንድ ሓገዝ ናይ ምሕታት ጉዳይ እዩ። ሕጂ እንተ ደኣ ፎር ኤግዛምፕል ኣብዚ ናይ ሶሻል ቢድራግ ወይ ናይ ገንዘብ ሓገዝ ተመጺና፣ ሶሻል ሸንስተን ኣብ ገዛኻ ከይዱ ኣይኩርኩሓካን እዩ። እስኻ እንተ ደኣ ናይ ሓገዝ ጠለብ ኣለካ ወይ ኣድላይነት ኣሎ፣ ባዕልኻ ኢኻ ሓገዝ ትሓትት ማለት እዩ። ሕጂ ሓገዝ ምስ ሓተትካ፣ ብዙሓት መይቢ ክርድእዎ ኣይክእሉን፣ ናይ ግድን ኡትሬድኒን ወይ ምርመራ ክግበር ኣለዎ። ሓገዝ ጠሊብካ ማለት ኣውቶማቲስካ ሓገዝ ትረክብ ማለት ኣይኮነን። ስለዚ ሓገዝ ምስ ጠለብካ፣ ከም ሕጂ እዚ ናይ ኢኮኖሚስክ ቢስቶንድ ወይ ናይ ገንዘብ ሓገዝ ምሃብ ከም ምሳሌ እንድሕር ወሲድናዮ፣ ኣብቶም ካልኦት እውን ክንመጽእ ኢና። ሓገዝ ኣብ ትጠልበሉ ግዜ፣ እስኻ ወይ ደዊልካ ወይ ብወረቐት ደብዳቤ ጽሒፍካ ተመልክት ማለት እዩ። ንሕናስ ከምዚ ስድራ ኣለና ወይ ኣነ ከምዚ ሓደ ሰብ ኣለኹ፣ ኣብዚ ኮሚን ናትኩም እየ ዝቕመጥ፣ ሓገዝ ከኣ የብለይን፣ ማእቶት የብለይን። ብምንታይ ክትሕግዙኒ ትኽእሉ? ሕጂ እታ መጀመርያ ሕቶ እሶም ወይ ጠለብ እሶም ዝብሉኻ፣ ኦኬ፣ እንተ ደኣ ከምኡ ኮይኑ እስኻ ክንራኸበካ ኢና። ቀዳማይ ነገር ተራኺብናካ መርመራ ክንገብር ኢና። ናይ መጀመርያ ፎርሃንስ ቢዶምኒንግ ዝበሃል ኣሎ፣ ቅድመ መርመራ ማለት እዩ። ቅድሚ ምምማይ ነቲ ጉዳይ ምስ ተራኸብናካ እዝን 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 ኣማሊእካ ክትመጽእ ኣለካ። እሱ ኸኣ ሓንቲ ከም ዘይብልካ ኣብ ኮንቶ ናትካ፣ ኣብቲ ናይ ባንክ ኮንቶ ናትካ፣ ካብኡ ስሒብካ ኮፒ ኣምጽእ የብሉኻ ማለት እዩ። ሕጂ ርእዩ ኣብቲ ኮንቶ ናትካ በፍጹም ገንዘብ የለን፣ ዜሮ እንድሕር ኣሎ፣ ኣይትሰርሕን እንድሕር ኮይንካ ከማን ናይ ግድን ገለስ ከም ዘይትሰርሕ እስኻ ዘመልክት ጉዳይ ክህሉ ኣለዎ። እሱታት ምስ ኣቕረብካ ዳሕራይ መርሚሮም እቶም ኣካላት ኣብኡ ዝሰርሑ መርሚሮም እዚ ሰብ እዚ ይግብኦ ድዩ፣ እዛ ስድራ እዚኣ ሓገዝ ይግብኣ ድዩ? ኦኬ ንህባ። ወይ ኩሉ ሓገዝ ወይ ከማን የምልኡልካ ማለት እዩ። ገሊኡ ገሊኡ ሰባት ምኽንያቱ ካብ ፎርሸክሪንካሳን ይህልዎ፣ ካብ ካልእ ቁሩብ ማእቶት ክህልዎ ክእል እዩ። ገለ እቶት ካብ ካብ፣ እወ፣ ፎር ኤግዛምፕል ካብ ናይ ኣርቤትስሎሴትስካሳ እንተ ደኣ ስራሕ ኣልቦ ኮይንካ፣ ስለዚ እቲ ሶሻል እንታይ ትገብር? እቲ ይርኤ ምስቲ ኣገባብ ኣነባብራ ወይ ኩነታት ኣነባብራ ኣብ ስቶክሆልም እንድሕር ወሲድና፣ ሓደ ሰብ፣ ሓደ ስድራስ ጽቡቕ ንኽነብር፣ ክህብትም ዘይኮነ ጽቡቕ ንኽነብር ክንደይ የድልዮ? ክንደይ ሰባት ኣለዉ ኣብዚ ስድራ? ስለዚ እንታይ ዓይነት ሓገዝ እዚ ሶሻል ሸንስት ክገብረሎም ይኽእል? ከም ዝበልና ወይ ምሉእ ሓገዝ ወይ ክፋል ናይቲ ሓገዝ መመላእታ ይህቡኻ ማለት። ስለዚ እስኻ ሓገዝ ስለ ዝጠለብካ ወይ ኣንሶካ ስለ ዝገበርካ እዩ። ኣብቶም ካልኦት ተኸይድና፣ ከም ምሳሌ እዚኦም ናይ ሚስብሩክስ ፕሮብሌም ዘለዎም፣ ወልፍታት ዘለዎም፣ እሱ ከማን ወይ ሓገዝ እስኻ ትጠልብ። ምኽንያቱ ኣነ ከምዚ ናይ ወልፍታት ሽግር ኣለኒ፣ ከም ዝበልና ወይ ናይ መስተ ሽግር ክኸውን ይኽእል፣ ወይ ናይ ድራግስ ምዝውታር ሽግር ክኸውን ይኽእል፣ ወይ ከማን ናይ ቁማር ምጽዋት ሽግራት ክኸውን ይኽእል። ስለዚስ ንሱ ወይ ንስኻ ትሓትት ሓገዝ ማለት እዩ፣ ወይ anmäla ወይ የመልክቱልካ ካልኦት። ሕጂ ፎር ኤግዛምፕል orosanmälan ይኸውን። ሕጂ ሓደ ሰብ እንተ ደኣ ቆልዑ ኣለዎ፣ ክንመጾ ኢና ዳሕራይ ኣብ ናይ ስድራን ናይ ቆልዑን avdelning ወይ ቤት ጽሕፈት ይመጽእ ማለት እዩ። እንተ ደይኮነ ንስኻ ከም vuxen ወይ ከም ዓቢ ንበይንኻ እንድሕር ኮይንካ ኣብዚ vuxenenheten ዝበሃል ኣሎ። ኣብዚ ናይ ወልፍታት ሽግራት ሓገዝ ዝህብ። ስለዚ ከም ዝበልና እቲ ኣገባብ ብክልተ ዓይነት እዩ ዝመጽእ። ወይ ansökan ባዕልኻ ሓገዝ ትጠልብ፣ ወይ ከማን ካልኦት ዝተሻቐሉ ብኣኻ ሻቕሎቶም የመልክቱ ማለት እዩ ነዚ ቤት ጽሕፈት እዚ። ከምዚ ናይ äldreomsorg ዝበልካ፣ ንምሳሌ እንተ ደኣ ኣረግቶት ኣለዉ፣ እሱ ከማን ቀዳማይ ነገር ከም ansökan ይመጽእ ወይ ከማን ከም anmälan። ሓደ ስድራ ክልተ ነገር እዩ ኩሉ ግዜ ኣብ ሶሲያልቼንስተን ክመጽእ ከሎ፣ ወይ ሓገዝ ትጠልብ ወይ ከኣ ካልኦት ሻቕሎት የመልክቱ ማለት እዩ። ኩሉ ግዜ ግን ክንርድኦ ዘለና፣ ቅድሚ እቲ ሓገዝ ኦኬ ምባሉ እቲ ማሕበራዊ ኣገልግሎት ናይ ግድን መርመራ ክግበር ኣለዎ። ብዙሓት ሰባት ቁሩብ ደንጉይና ይብሉ፣ ገለመለ ይብሉ። ምኽንያቱ እቲ ኣገባብ ኣሰራርሓ ናይ ማሕበራዊ ኣገልግሎት ስለ ዘይፈልጥዎ፣ ስለ ዘይርድኦም። ስለዚ እቲ ኣነ ክገልጾ ዝደሊ እንታይ እዩ፣ ኩሉ ግዜስ መርመራ ወይ utredning ክካየድ ኣለዎ። ሱቕ ኢልካ ምጽራይ እንተ ዘይተኻየደ፣ ሱቕ ኢልካ ዝወሃብ ሓገዝ ከም ዘየሎ እሱ ንኽገልጽ ደልየ። ሕጂ ዳሕራይ ኣብዚ ናይ ቆልዑን ናይ ስድራን እቲ ዓቢ ኣርእስቲ ንሱ እዩ፣ ኣብኡ ኸኣ ክንመጽእ ኢና። እወ። ቤት ጽሕፈት ማሕበራዊ ጉዳያት ከምዚ ዝበልካዮ፣ ወይ ባዕልኻ ሓገዝ ዝደሊ ኣለኹ ኢልካ ተመልክት፣ ወይ ከኣ ዝተፈላለዩ ኣካላት፣ ውልቀ ሰባት ክኾኑ ይኽእሉ፣ ትካላት ይኾኑ፣ ብኣኻ ዝተሻቐሉ ንማሕበራዊ ጉዳያት የመልክቱ። እዚ ክልተ ኣገባባት እዚ ማሕበራዊ ኣገልግሎት ብዛዕባ ዝተጸገመ ሰብ ብክልተ መንገዲ ሓበሬታ ይቕበል ማለት እዩ። ስለዚ ምጽራይ ድሕሪ ምግባሩ ከኣ ውሳነ ይህብ። ሓውና ናስር፣ ማሕበራዊ ጉዳያት ምስ ኣየኖት ትካላት እዩ ቀንዲ ርክባቱ? ኣበይ ኣተኲሩ እዩ? ንኣብነት ኣብያተ ትምህርቲ ብዛዕባ ቆልዑ፣ ዝተፈላለዩ ናይ ምምሕዳር ኣካላት፣ ፖሊስ፣ እዞም ኩሎም ትካላት ከም ዘለዉ፣ ኣበየናይ ትካላት መንግስቲ ይኹን መንግስታዊ ኣካላት ዘይኮኑ ኣተኲሩ ምትሕብባሩ ይሰርሕ? መን እዮም እቶም ኣካላት ዘመልክቱ? ንኣብነት ናይ ሻቕሎት። እወ፣ ቀዳማይ ነገር ክገልጾ ዝደሊ፣ ኣብ ማሕበራዊ ኣገልግሎት ዝሰርሕ ሰብ ዝኾነ ናይ ምስጢር ምሓዝ ግዴታ ኣለዎ። እዚ sekretesslagen ዝበሃል። ስለዚስ ይፈላለ ሕጂ ካብ ቤት ጽሕፈት ንቤት ጽሕፈት። ግን ኣብቲ ኣነ ዝሰርሖ ዝያዳ ዳሕራይ እውን ክዛረበሉ እየ። ከምዚ anmälan ምምልካት ሻቕሎት ካብ ካልኦት ክመጽእ ከሎ ወይ ከማን ansökan ሓደ ስድራ እንተ ደኣ ሓገዝ ጠሊቡ፣ ኩሉ ነገር ኣብ ሶሲያልቼንስት ዝመጽእ ብጥብቂ ምስጢር እዩ ዝተሓዝ። ኣብ ካልእ ሰብ ክወጽእ የብሉን። ግን እዚ ማለት እዚ ምስ ካልኦት ርክባት የብሉን ሶሲያልቼንስት ማለት ኣይኮነን። እቶም ኣድለይቲ ዝበሃሉ ትካላት፣ ስፔሻሊ ኣብ ናይ ቆልዑን ናይ ስድራን ክንዛረብ እንድሕር ኮይንና፣ ምስ ቤት ትምህርቲ ወይ መዋለ ቆልዑ dagis ዘሎ ወይ fritids ዘሎ፣ ከማን ኣብዚ ናይ ሆስፒታላት vårdcentralen፣ ወይ እዞም ናይ ቆልዑ ናይ ስነ ኣእምራዊ ሽግር እንድሕር ኣሎ barn- och ungdomspsykiatrin ዘሎ፣ ምስ ኩሎም ሶሲያልቼንስት ርክብ ክገብር ይኽእል እዩ። ፖሊስ ብዓቢኡ ክመጽ እየ ዳሕራይ ከማን። ግን እዚ ክብል ከለኹ፣ ክርዳእኒ ሰብ ዘለዎ ናይ ምስጢር ምሓዝ ግዴታ ስለ ዘሎ፣ ንሕና ወላ ምስ ቤት ትምህርቲ ይኹን ወይ ምስ dagis ይኹን ወይ ምስ ፖሊስ ይኹን ክንዛረብ ከለና፣ ምስጢር ናይቲ ስድራ ኣይነውጽእን ኢና። እንታይ ደኣ፣ እንተ ደኣ ኢንፎርሜሽን እንደልዮ እንጠልቦ ካብዞም ትካላት እዚ እንድሕር ኣሎ ነምጽእ ማለት እዩ። ዳሕራይ ዝያዳ ክዛረበሉ ኣብቲ ናይ ቆልዑን ናይ ስድራን ክንመጽእ ከለና። ግን እቶም ካልኦት ከምዚ ሕጂ ናይ socialbidragsenheten፣ እዚ ናይ ገንዘብ ሓገዝ ገለመለ ዝህቡ፣ መብዛሕትኡ ግዜ ምስ በዓል Försäkringskassan ወይ ምስ arbetsgivare ወይ ምስ ካልኦት ትካላት፣ እዚ ስድራ እዚ ወይ እዚ ሰብ እዚ ሓገዝ ዝጠልብ ዘሎስ፣ እንተ ደኣ ካብ Försäkringskassan እቶት ቁሩብ ሓገዝ ዝወሃቦ ኮይኑ፣ ወይ ካብ ካልኦት ሓገዝ ዝረክብ እንድሕር ኮይኑ፣ ምስኦም ከማን ርክብ ንኽገብሩ ይኽእሉ እዮም ማለት እዩ። ግን ኩሉ ግዜ ደጋግማ ዝደሊ ዘለኹ ናይ ምስጢር ምሓዝ ጥብቂ ግዴታ ኣሎ ብ ሶሲያልትጀንስተን። እወ፣ ብሕጊ ዝተደንገገ። ብሕጊ፣ ብዘብጥ። እወ። እወ። ክቡራት ተኸታተልቲ መደብና፣ ምስ ሓውና ናስር ንገብሮ ዘለና ቃለ መጠይቕ ኣብ ጉዳይ ማሕበራዊ ህይወት ብዝምልከት ኢና ንዛረብ ዘለና። ማሕበራዊ ቤት ጽሕፈት ማሕበራዊ ጉዳያት ወይ ከዓ ሶሻልትጀንስተን ዕማማቱ ኣብ ሕብረተሰብ እንታይ ከም ዝመስል እዩ ዝገልጸልና ዘሎ። ኣብዚ ክገልጾ ዝጸንሐ ኣገዳሲ ጉዳይ ዝኾነ ይኹን ብዛዕባ ኣብ ሶሻልትጀንስተን ዝኣተወ ጉዳይ ስድራ ቤት ይኹን ውልቀ ሰባት ይኹን ብሕጊ ሽወደን ዝተደንገገ ብዛዕባ ሰክረተስ ወይ ከዓ ብዛዕባ እቲ ሰብ ንጉዳዩ ብዝምልከት ናይ ውሕስነት ናይ ሓበሬታ ሚስጥር ናይቲ ሰብን ንሶሻልትጀንስተን እቲ ሰብ ዘመልከቶ ዝኾነ ይኹን ንግዳም ከይወፅእ ብጥብቂ ከም ዝሕሎ እዩ ጸቒጡ ክዛረበሉ ጸኒሑ። ሓውና ናስር፣ ኣብ ቤት ጽሕፈት ማሕበራዊ ጉዳያት ክትሰርሕ እንከለኻ፣ ንኣብነት እስኻ ከም ሓውና ናስር ሶሲዮኖም ወይ ከዓ ኣብ ማሕበራዊ ጉዳያት ዓውዲ ተማሂርካ፣ ዝተፈላለዩ ዓውድታት ኣሎ፣ ብቆልዑ መንእሰያት፣ ኣብ ማሕበራዊ ጉዳያት ዝሕገዙ። ኣብዚ ቤት ጽሕፈት እዚ ክትሰርሕ እንታይ ዓይነት ትምህርቲ የድልየካ? እወ፣ ከምቲ ቅድም ኣብቲ መእተዊ ዝገለጽክዎ፣ እንተ ደኣ ኣብ ናይ ማሕበራዊ ኣገልግሎት ወይ ከም ሶሲያል ሴክሬቴራር ኣብ ሶሲያልትጀንስተን ክትሰርሕ እንድር ኮይንካ፣ ኣብ ሽዊድን ኣብ ብዙሓት ዓድታት እውን ናይ ሶሲዮኖም ኡትቢልኒን ወይ ናይ ሶሲዮኖም ትምህርቲ ብደረጃ ዩኒቨርሲቲ ክህልወካ ኣለዎ። ኣድላይ፣ ምኽንያቱ ግድነት። ግድነት፣ ግድነት። ስፔሻሊ እንተ ደኣ ኣብዚ ዝገለጽናዮም ናይ ቆልዑን ስድራን ሽግራት፣ ኣብዚ ናይ ሶሲያል ቢድራግስኤንሄተን ምስራሕ ወይ ኣብዚ ናይ ወልፍታት ናይ ሚስብሩክስፕሮብለማቲክ ምስራሕ ገለ መለ፣ እቲ መብዛሕቱ ናይ ግድን ናይ ሶሲያልትጀንስት ኣብ ሶሲዮኖም ሊንየን ተማሂርካ ክትከውን ኣለካ ወይ ንዕኡ ዝመስል። ግን እቲ ቀንዲ ከም ዝበልናዮ ሶሲዮኖም ሊንየን ተማሂርካ ክትከውን ኣለካ። ስለዚ እቶም ኣብኡ ዝሰርሑ ብትምህርቲ ብቕዓት ዘጥረዩ እዮም። ናይ ብሓቂ፣ ናይ ኦኬ። ብሓቂ። ኣብ ቤት ጽሕፈት ማሕበራዊ ጉዳያት፣ ሓደ ካብቲ ቀንዲ ዛራቢ ዋላ ንተዓዘብትና ዝኾነ ጉዳይ ናይ ቆልዑ ክንኣቱ፣ ቆልዑን ማሕበራዊ ጉዳያትን ከመይ ትገልጾ? እወ፣ ቆልዑን ማሕበራዊ ጉዳያትን እቲ ዝዓበየ ክፋል ወይ እቲ ሕብረተሰብ ዝያዳ ዝዛረበሉ ክፋል ቤት ጽሕፈት ናይ ማሕበራዊ ኣገልግሎት እዩ። ከም ሕጊ፣ እቲ ሕጊ ዝብሎ ኣብ ሽዊድን ወይ ሶሲያልትጀንስተላገን ዝብሎ እንታይ እዩ ዝብል? ቆልዑን ስድራ ቤታትን ወይ ናይ ቆልዑን ናይ መንእሰያትን ሓላፍነት ዘለዎም ቀዳሞት ኣቦን ኣደን እዮም። ወለዲ። ወይ ስድራ ወለዲ እዮም። እሱ ኸዓ፣ ክልቲኦም ወይ ክልቲኦም ቮርድናድስሃቨረ ናይ ክልቲኦም ሓላፍነት ዘለዎም ይኽእል፣ ወይ ከማን ሓደ ካብኦም ሓላፍነት ናይ ቆልዑ ዘለዎ ሞግዚትነት፣ ሞግዚትነት ይኽእል። ስለዚስ እቲ መጀመርያን እቲ ኣገዳስን እቲ ሓላፍነት ቀዳማይ ነገር ናይ ወለዲ ሓላፍነት እዩ። መዓስ እዩ ሶሲያልትጀንስተን ዝተኣታቶ? እንድሕር ካብ መጀመርያ ክንመጾ ኮይንና ጉድለታት እንድሕር ኣሎ። እቲ ጉድለታት ከዓ እንታይ እዩ? ኣነ ሕጂ ብዙሕ ምኽንያታት ኣሎ ክገልጾ ዝደሊ። ኣብ ሶሲያልትጀንስተን፣ ከም ምሳሌ ካብ ዶጊስ፣ ካብ መዋእለ ቆልዑ ወይ ካብ ቤት ትምህርቲ ወይ ካብ ካልእ ሰብ፣ ሻቕሎት መመልከቻ ይመጽእ ማለት እዩ ንሶሲያልትጀንስተን። እሱ ኸዓ እንታይ እዩ? እዛ ስድራ እዚኣስ ሽግር ኣለዋ። እዞም ቆልዑ እዚኦምሲ ናይ ናብዮት ሽግር የጋጥሞም ኣሎ። ሽግራት ከ እንታይ ክኸውን ይኽእል? ከም ምሳሌ እንድሕር ወሲድና ኣብ ዶጊስ ንውሰድ። ሕጂ እቲ ኣብ ዶጊስ ክተመልክት ከላ ቆልዓ ቀዳማይ ነገር፣ ወይ ነብሱ ከይጸረየ ስኑ ከይጽቡቕ ዝተበላሸወ ስኒ፣ ናይ ክዳውንቲ እንድሕር ወሲድና ኣብ ግዜ ቁሪ ናይ ሓጋይ ተኸዲኑ መጸካ፣ ጽቡቕ ሳእኒ የብሉን፣ ክዳውንቱ ሜይቢ ዳርጋ ክልተ ሰሙን ተኸዲንዎ ይኸይድ። ሓደ ሓደ ግዜ ወላ እቲ ብሎያ ተቐይሩ ኣይመጽእን። ቆልዓ ኣብ ዶጊስ ምስ መጸ ይበኪ፣ ኣነ ጠምየ ይብል። ሓደ ካብቲ ምሳሌታት እያ ነዝገልጾ ዘለኹ። ካብቶም ብዙሕ ካብ ዝመጽኡ። ብዙሕ ዝመጹ። ወይ ቆልዓ ይብል፣ ኣነስ፣ ኣቦይ ወይ ኣደይ ገሪፎምኒ ወይ ወቂዖምኒ ይብል። እዚ ከምዚ ዓይነት ክሰምዕ ከሎ እቲ ዳጊስ ወይ እቲ ቤት ትምህርቲ ብሕጊ ኣብ ሶሲያልቼንስትን ከመልክት ኣለዎ። ግዱድ እዩ እቲ። ግዱድ እዩ። ግድነት እዩ። ኣብ ዝኾነ ሰብ ኣብ ዳጊስ ወይ ኣብ ቤት ትምህርቲ ዝሰርሕ ናይ ግድን ኣብ ሶሲያልቼንስት ከመልክት ኣለዎ፣ ከምዚ ዓይነት ሻቕሎት እንተ ደኣ መፅዩ። ሕጂ እዘን ከም ምሳሌ እየ ዝወስደ ዘለኹ። ወይ ከማን እንታይ ይኸውን፣ ኣብ ሓደ ስድራ ሓደ ካብቶም ወለዲ ናይ ወልፊ ሽግር ክህልዎ ክእል፣ ናይ ኣልኮሆል መስተ ወይ ከማን ናይ ካልእ ዝተፈላለየ ከምኡ ዓይነት ሽግራት እንድሕር ኣሎ፣ እዚ ኣብቲ ቆልዑ የንፀባርቕ ማለት እዩ፣ እዚ ሽግር እዚ። ስለዚ ኣብ ቤት ትምህርቲ ወይ ኣብ ዳጊስ ክመፁ ከለዉ እቲ ኣገባቦም ወይ ኩነታቶም ናይ ብሓቂ ከምቶም ኖርማል ቆልዑ ኣይከውንን፣ የርእዩ ማለት እዩ። ይዛረቡ ከዓ ከምዚ ከምዚ ዓይነት ሽግር ኣሎ። ወይ ናይ ኣእምሮ ሽግር ዘለዎ ስድራ ቤት፣ ፕሲኪስክ ፕሮብሌማቲክ፣ ክልቲኦም ወይ ሓደ ካብቶም ወለዲ እንድሕር ኣሎ፣ እዚ ከማን ምኽንያት ክኸውን ይኽእል እዩ። ኢን ኣዲሽን፣ እዚ ናይ ሃንዲካፕ ወይ ናይ ኣካለ ስንኩልነት ዘለዎ ስድራ ቤት እሞ ንቆልዑ ከናቢ ደይክእል እንድሕር ኮይኑ፣ እዚ እውን ሓደ ካብቲ ሽግራት እዩ፣ ንሶሲያልቼንስት ዝምልከተሉ ማለት እዩ። እዚ ሕጂ ብዛዕባ ስድራ እዩ ዝገለጽክዎ። ክደግሞ እንደገና፣ እንተ ደኣ ሻቕሎት ኣሎ ብዛዕባ ሓደ ቆልዓ ወይ መንእሰይ፣ ካብ ስድርኡ ማለት እዩ፣ ካብቲ ናይ ስድራ ሚልዮ ወይ ናይ ገዛ ሃዋሁ ዝነቐለ ሽግራት፣ ወይ ከም ዝበልናዮ ሓደ ኣቦ ወይ ኣደ ናይ ወልፍታት ሽግር እንድሕር ኣሎ፣ ናይ መስተ ወይ ዝተፈላለየ ዓይነት ወልፍታት፣ ወይ ናይ ኣእምሮ ሽግር እንድሕር ኣሎ፣ ወይ ከምዚ ሃንዲካፕ ኣካለ ስንኩል እንድሕር ኮይኑ፣ ሓደ ካብቲ ምኽንያታት ነቶም ዓበይቲ ወይ ነቶም ቩክስና፣ ነቶም ስድራ ዝርኢ ማለት እዩ። ግን ኣብ ናይ መንእሰይ እንድሕር ከድና፣ ከም ምሳሌ እንታይ ሽግራት እዩ ናብ ሶሲያልቼንስትን ዘብፅሕ ኣብ ምምልካት እንታይ ዓይነት ሻቕሎታት እዩ? ሓደ መንእሰይ ከም ዝበልናዮ፣ ልክዕ ከምቲ ናይ ስድራ ዝበልናዮ፣ ናይ ወልፊ ምዝውታር፣ ናይ ወልፍታት፣ ናይ ድሮግ ይኹን ናይ መስተ ይኹን ሽግራት ክህልዎ ክእል፣ ወይ ናይ ክሪሚናሊቴት፣ ክሪሚናሊቴት ብዙሕ ናይ ስርቂ ጉዳይ፣ ናይ ሓሶት ጉዳይ፣ ኮታስ ሕማቕ መንገዲ ዝኽተል ዘሎ መንእሰይ ወይ ካብ ነብሱ ክኸውን ይኽእል ወይ ምስ ካልኦት ኮይኑ ከማን። እዚ ኸዓ ሓደ ካብቲ ዓቢ ሽግራት እዩ። ምልክታት ናይ ገበን። ምልክታት ናይ ገበን እንድሕር ኣሎ፣ እዚ እውን ሓደ ካብቲ ዓቢ ሽግራት እዩ። ኣብ ቤት ትምህርቲ ሽግር እንድሕር ኣሎ፣ ካብቲ ቆልዓ ዝመንጨወ ማለት እዩ። ኣለካ ከምዚ ዲያግኖሰር፣ ከምዚ ADHD ገለመለ ንብሎ ናይ ምርባስ፣ ዝተፈላለየ ምልክታት እንድሕር ኣሎ። ወይ ከማን ካብቲ ሳምሀለት ወይ ሕብረተሰብ ዝጠልቦ ኣገባብ ኣካይዳ እንተ ደኣ ወፃኢ ኮይኑ፣ እዚ እውን ሓደ ካብቲ ሽግራት እዩ። ስለዚስ ዳጊስ ወይ ቤት ትምህርቲ ወይ ዝኾነ ሰብ ከመልክት ይኽእል እዩ። ሕጂ መብዛሕትኡ ግዜ ካበይ ዝመፀና እዚ ምምልካት ወይ ኣንሜድላን ጥርዓናት ካብ ቤት ትምህርቲ ወይ ካብ ዳጊስ፣ ካብ ፖሊስ ብዙሕ ግዜ እንተ ደኣ ናይ ገበን ሽግራት ኣሎ ወይ ዝኾነ ሰብ፣ ጎረቤት ክኸውን ይኽእል ወይ ሓላፍ መንገዲ ሱቕ ኢሉ ከማን እንዳኸደ እንተ ደኣ ሕማቕ ርእዩ፣ እዚ ኩሉ ኣብ ሶሲያልቼንስተን ከም መመልከቻ መጽእ ማለት እዩ። ሕጂ እንተ ደኣ እቲ ምምልካት ምስ መጸ ኸ እንታይ እዩ ዝግበር? በየናይ ኣገባብ ኢኻ ከም ሶሲያልቼንስት ወይ ከም ማሕበራዊ ኣገልግሎት ነዚ ጉዳይ ዝተጻርዮ? መጀመርያ ግዜ ፎርሃንድስቢዶምኒን ወይ ቅድመ ምጽራይ ዝበሃል፣ ቅድመ ምምማይ ዝበሃል ኣሎ፣ ገምጋም ይውሰድ። ሕጅስ ነቶም ዝግብኦም ስድራን ነቶም ቆልዑትን ትራኸቦም ማለት እዩ። ኣብ ቤት ጽሕፈት ናይ ሶሲያልቼንስት ወይ ከማን እንድሕር ኣድልዩ ኣብ ቤት ትምህርቲ ኬድካ ትራኸቦም ማለት እዩ። ተራኺብካስ እቲ ጉዳይ፣ እንተ ደኣ ቤት ትምህርቲ ወይ ዳጊስ ኮይኑ፣ እሶም ናይ ግድን ኣብቲ ኣኼባ ክህልዉ ኣለዎም። ምኽንያቱ እሶም ስለ ዝኾኑ እቶም ዘመልከቱ፣ ብዝያዳ ከማን ኣስፊሖም እቲ ጉዳይ ንክገልጽዎ። ሕጂ ምስቲ ስድራን ምስቲ ቤት ትምህርትን ወይ ዳጊስን ምስቲ ቆልዓን ትራኸብ ማለት እዩ። ሕጂ ተዘራሪብካ እቲ ጉዳይ እንተ ደኣ ካብ ሶሲያልቼንስትን ሓገዝ ዘድልዮ ኮይኑ እዚ ስድራ እዚ፣ መርመራ ትኸፍል ወይ ኡትሬድኒን ተሕልፎ ማለት እዩ። ኡትሬድኒን ወይ መርመራ ምስ ከፈትካ፣ እቲ ኩሉ ነገራት ኣጻሪኻ መሚኻ ኣብ መጨረሻ ኣብ ሓደ ገምጋም ትበጽሕ። እንታይ ዓይነት ሓገዝ እዩ ክወሃብ ዘለዎ ነዚ ስድራ እዚ? ይግብኦ ድዩ ሓገዝ? ኣይግብኦን። እንተ ደኣ ካብ መጀመርያ እስኻ ኣብቲ ናይ ፎርሃንድስቢዶምኒን ዝበልናዮ ወይ ኣብ ምምያይ ኣብ ቅድመ መርመራ ኣብኡ እንተ ደኣ ኣብ ገምጋም በጺሕካ፣ እዚ ስድራ እዚስ፣ እዚ ዝመጸ መመልከቻ ወይ ኣንሜድላን ብዙሕ ኣሸጋሪ ኣይነበረን። ንሕና ተዘራሪብና ኩልና ክንፈትሖ ንኽእል ጉዳይ ተባሂሉ ኣብኡ ይዕጾ ማለት እዩ። ስለዚ ክልተ ኣገባብ እዩ ዘሎ። ወይ ቀልጢፍካ ትዓጽዎ ወይ ከማን መርመራ ኡትሬድኒንግ ትኸፍት ማለት እዩ። እዚ ብሓፈሽኡ። ኦኬ። ጽቡቕ እዩ። ኣዝዩ ዝርዝራት ዘለዎ፣ ንኣፍልጦ ኣዝዩ ሓጋዚ ስለ ዝኾነ፣ ንኣብነት ጥርዓን ዘቕርቡ ክንወስድ፣ ከምዚ ዝበልካዮ ዝተፈላለዩ ኣካላት መንግስቲ ይኹኑ፣ ውልቀ ሰብ ዝተሻቐለ ብኹነታት ናይ ስድራን ናይ ቆልዑን ናይ መንእሰያትን፣ ወይ እውን ኣብያተ ትምህርቲ ክኾኑ ይኽእሉ። ኣብታ ናይ ውልቀ ሰብ ክመጽእ፣ ንኣብነት ኣነ ኣብ ሓደ ስድራ እዚ ዝዓይነቱ ዘይንቡር ኩነታት ኣሎ ኢለ ጥርዓን እንተቕሪበ እሞ፣ ኣብቲ ገምጋም ከተካይዱ ከለኹም ጥርዓን ምስ መጻኩም፣ ምናልባት ኣነ ሽመይ ይተዓቀበለይ፣ ሓበሬታ ክህብ፣ ክራኸብ እውን ምስ ስድራ ኣይደልን እየ፣ ንዓኻትኩም ግን ጥርዓን ኣቕሪበ ኣለኹ ናይ ምባል መሰል ኣለኒ ዶ ከም ጥርዓን ኣቕራቢ? እወ፣ ናይ ብሓቂ ጽብቕቲ ሕቶ። ኣብ መጀመርያ ዝረሳዕኩዋ ማለት እያ። ከም ዝበልናዮ ውልቀ ሰብ ወይ ትካላት ከመልክቱ ይኽእሉ እዮም። ውልቀ ሰብ ከመልክት ከሎ ብዝተፈላለየ ኣገባባት ከመልክት ይኽእል እዩ። ወይ ከምቲ ዝበልካዮ ኣነ ሽመይ ይተዓቀበለይ ክፍለጥ ኣይደልን እየ ዝብል፣ እወ፣ ኣኖኒም ዝብል ሰብ ካብ መጀመርያ ሽሙ ክብል የብሉን፣ ሽሙ ክነግር የብሉን፣ መን ከም ዝኾነ ክነግር የብሉን። ሶሲያልሸንስት ክድውል ከሎ ናይ ብሓቂ ብሕጊ ከኣ ይኽበር እዩ እዚ ጉዳይ እዚ። ቅቡል እዩ። እስኻ ሽምካ ብምስጢር እዩ። ናይ ሽምካ ኣይንፈልጥን ኢና። ሓታ ወላ ንሶሲያልሸንስት ክትድውል ከለኻ ሶሲያልሸንስት መን ምዃንካ ከጻሪ የብሉን። ከም ውልቀ ሰብ እቲ ጉዳይ ጥራይ እዩ ዘገድሶ። ስለዚ እስኻ ኦኬ፣ ወይ ከማን እስኻ ከም ውልቀ ሰብ ከም ኣኖኒም ሽምካ ክዕቀበልካ ትደሊ ሰብ ደብዳቤ ጽሒፍካ ኣብቲ ዝግብኦ ክፋል ቤት ጽሕፈት፣ ኣብኡ ደብዳቤ ጽሒፍካ ሽምካ ከይጸሓፍካ ክትገድፍ ትኽእል። ስለዚ ኣብ ሶሲያልሸንስተን ወይ ኣብ ማሕበራዊ ኣገልግሎት ምስ መጸ ንሕና ኣይንምለስን ኢና። መን እዩ ደዊሉ ወይ መን እዩ ደብዳቤ ጽሒፉ ኢልካ ኣብቲ ዝጸሓፈን ዝደወለን ናይ ምምላስ እንታብሎ የብልካን ማለት እዩ። ኣሰራርሓ የለን። ኣሰራርሓ የለን። ስለዚ ዝኾነ ሰብ ኣብ ሶሲያልሸንስተን ክድውል ዝደሊ እሞ ሽሙ ክዕቀበሉ ዝደሊ እቲ ክፈልጦ ዘለዎ፣ ምኽንያቱ ሓደ ሓደ ግዜ ስለ ዘጋጥመና ክገልጾ ዝደሊ፣ ሽምካ ኣይትንገር፣ መን ምዃንካ ኣይትንገር፣ ጥራይ እቲ ጉዳይ እንታይ ከም ዝኾነ ክትነግር መሰል ኣለካ። ከም ዝበልናዮ ወይ ብደብዳቤ ወይ ደዊልካ። ዳሕራይ ኣብቲ ምጽራይ ክኸውን ከሎ በፍጹም ኣይጥቀስን ኢኻ እስኻ መን ከም ዝኾንካ፣ መን ከም ዝደወለ፣ ጥራይ ሓደ ኣኖኒም ወይ ሽሙ ክዕቀበሉ ዝድሊ ውልቀ ሰብ ከይበልና ሰብኣይ ድዩ ሰበይቲ ብዘየገድስ፣ እቲ ስድራ ሕጂ ኣይፈልጦን እዩ ማለት እዩ። መሰል ኣለዎ። ሓውና ናስር፣ ከምዚ ዝበልካዮ፣ ውሕስነት ናይ ቆልዑ፣ ውሕስነት ናይ ስድራ ቤታት፣ ብሰላምን ብንቡር ኣተዓባብያን ክዓብዩ ሶሻልሸንስተን ካብ ዝቖመሉ መቖምታት ወይ ዘለዎ ሓላፍነት ተበጊሱ እዞም ክትጠቕሶም ዝጸናሕካ ስራሓት ይሰርሕ። ኣብ ውሽጢ ከምዚ ዝኣመሰለ ነገር ምጽራይ ተገይሩ፣ ሓገዝ ዝሕገዝ ምስ ተሓገዘ፣ ወይ እውን እንተ ደኣ ኣዝዩ ዘይንቡር ኩነታት ኮይኑ፣ ኣብ ገለገለ እዋናት ዘጋጥሙ ቆልዓ ካብ ስድራ ቤት ናይ ምሕዳግ ኩነታት የጋጥም እዩ። መዓስን እንታይ ምስ ዘጋጥም እዩ ቆልዓ ካብ ስድራ፣ ሶሻልሸንስተን ብቋንቋ ሽወደን barnomhändertag ዝግበር ወይ ዝሕደግ? መዓስ እዩ? ናይ ብሓቂ ጽብቕቲ ሕቶ ሓው መሓሪ። ምኽንያቱ ከም ዝበልናዮ ቅድም ኣብቲ መእተዊ ብዙሕ ግዜ ኣብ ሜድያ ወይ ሶሻልሸንስተን ዝፍለጠሉ፣ ከም ዝበልኩኻ እቲ ዝገርመኒ፣ ወጻእተኛታት ጥራይ ዘይኮናስ መብዛሕትኡ ወላ ኣብዚ ዓዲ ሽዊደናዊ ብመበቆሉ ዝመስሎ እንተ ደኣ ኣብ ሶሻልሸንስተን ሰብ ኣመልኪቱ ወይ ትካል ኣመልኪቱ ኣውቶማቲስካሊ ብቅጽበት ቆልዓ ከም ዝውሰድ። ግን ኣነ ከብርሆ ዝደሊ ንኹሎም ከኣ ቁሩብ ከም ሉግናንደ ኢፌክት ክህልዎ፣ ኣብ ማሕበራዊ ኣገልግሎት ኣብቲ ሕጊ ክልተ ዓንቀጻት ጥራይ እየን ዘለዋ። መዓስ ቆልዑ ክውሰዱ ዝግብኦም ማለት እዩ። እሰን ከኣ ጸቢቐ ክገልጸን እየን። እሰን ከኣ ቀዳማይ ነገር ሓንቲ ሚልዮላገን ትብል ወይ ሃዋሁ ናይ ስድራ እትብል፣ እታ ካልኣይቲ ከኣ ቤቲየንደ እትብል ወይ ከማን ኣገባብ att beteende ብትግርኛ። ዘርእዮ ጠባያት። ዘርእዮ ጠባያት መንእሰይ ክኸውን ከሎ። ሕጂ ብዝያዳ ግን ኣብታ ናይ ቆልዑን ናይ ስድራን እየ ከተኩር። እሱ ኸኣ እንታይ ከም ዝበልናዮ ክልተ ዓንቀጻት ጥራይ እየን። Miljölagen፣ beteendelagen። ኣብቲ ናይ ስድራ ንምጻእ፣ እንታይ እዩ እቲ ምኽንያታት ንሶሻል ሸንስትን ዝገድዶ ቆልዓ ካብ ስድርኡ ወሲዱስ ኣብ ካልእ ስድራ ቤት ንኸንብሮ? እሱ ኸኣ ኣብ ሽዌደን፣ ኣይ ሆፕ ብዙሓት ትፈልጥዎ ንክኾኑ፣ ካብ 1982 ቆልዓ ምግራፍ ወይ ምውቃዕ፣ ወላ ኣገባብ ኣተዓባብያኻ ንክኸውን ኢልካ እትገብሮ ከም ገበን እዩ ዝቑጸር። ዘይንቡር መቕጻዕቲ። ዘይንቡር መቕጻዕቲ ከም ገበን እዩ ዝቑጸር ኣብ ሽዊድን። ስለዚስ ካብ 82 ኣትሒዙ፣ ሓድሽ ከማን ኣይኮነን። ካብ 79 ስጋዕ 82 ኣብኡታት ግዜ ኣትሒዙ ይብል። ዝኾነ ቆልዓ ወይ ዝኾነ ሰብ ኮታ እንተ ደኣ ካብ ካልእ ሰብ ማህረምቲ ወሪድዎ ወይ መግረፍቲ ወሪድዎ፣ ብሕጊ ይተሓዝ ሰብ እዚ። ሕጂ ንሕና ከም ስድራ ወይ ከም ኣቦ ወይ ከም ኣደ እንተ ደኣ ኢድካ ወስ ኣቢልካ እሞ ቆልዓ ወቒዕካ፣ እንታይ እዩ ዝኸውን? እቲ ቆልዓ ሱቕ ኣይብልን እዩ መብዛሕትኡ ግዜ። ኣብ ዶጊስ ምስ ከደ ወይ ኣብ ቤት ትምህርቲ ምስ ከደ ንዶጊስ ይነግር ወይ ይዛረብ ማለት እዩ። እሶም ከኣ ናይ ምምልካት ግዴታ ኣለዎም ማለት እዩ። ናይ ግድን ኣብ ሶሻል ሸንስትን ኣንሜላ ክገብሩ ኣለዎም። ዳሕራይ ብዙሓት ስድራታት ኣነ ክፈልጥዎ ዝደሊ፣ ብዙሕ ግዜስ ንዓና ከይነገሩናስ ስለምንታይ ደኣ ንሶሻል ሸንስትን ነጊሮም ይበሃል። ብጣዕሚ ንዓና እውን ብዙሕ እዩ ዝመጸና ከምዚ ሕቶ። እወ። እሱ ኸኣ ኣነ ከብርሆ ዝደሊ ብሕጊ ዶጊስ መዋእለ ቆልዑ ወይ ቤት ትምህርቲ ክልኩላት እዮም ብሕጊ ምስ ስድራ ንክዛረቡ ኣንሜላ ከይገበሩ፣ ከየመልከቱ ከለዉ። ምኽንያቱ ከም ዝበልናዮ እቲ መውቃዕትን መግረፍትን ከም ገበን ስለ ዝቑጸር፣ እቲ ከጻርዮ ዘለዎ ኣካል ሶሻል ሸንስተን ከማን ፖሊስ ይተኣታቶ እዩ። ምኽንያቱ ገበን ስለ ዝተቖጽረ ሶሻል ሸንስተን ጥራይ ኣይኮነን ኣብዚ ጉዳይ ዝኣቱ፣ እንታይ ደኣ ፖሊስ ከማን ክኣቱ እዩ። ኣኽባሪ ሕጊ፣ እወ። ኣኽባሪ ሕጊ ክኣቱ እዩ። ከም ዝበልናዮ እቲ መውቃዕቲ ወይ መግረፍቲ ሓደ ካብተን ሕቶታት ናብ ሶሻል ሸንስተን ኣብጺሐን ቆልዓ ስጋዕ ኣብ ምውሳድ ዘብጽሓ ጉዳያት እዮም። እቲ ካልኣይ ከማን ዝያዳ ክብርሆ ዝደሊ ከምቲ ቅድም ዝገለጽክዎ፣ ኣብ ስድራ ኣብ ናይ ዘይንቡር ዓይነት ኣተዓባብያ ወይ ከመይ ጌርካ ቆልዓኻ ትተሓሓዞ ማለት እዩ። ኣብ ከምኡ፣ ፎር ኤግዛምፕል፣ ንምሳሌ፣ እንተ ደኣ ቆልዓ ቤት ትምህርቲ ካብ ንግሆ ጠምዩ መጺኡ፣ ከይቆረሰ እንድሕር መጺኡ፣ ዝያዳ ኣተኩረላ ኣለኹ፣ ደቅኹም ኩልኹም ኣቕሪስኩም ስደድዎም ንዳጊስ፣ እንተ ደኣ ከይቆረሰ መጺኡ ጠምየ ኢሉ፣ እንተ ደኣ ከም ዝበልናዮ ናይ ስኑ ኣብ ታንድሌካሪ ወይ ናይ ስኒ ሓኪም ዘይውሰድ እንድሕር ኮይኑ፣ ስጋዕ ኣብ ዘይምብላዕ፣ ክበልዓሉ ኣብ ዘይክእል ኩነታት እንድሕር በጺሑ፣ ክዳውንቱ ከም ዝበልናዮ ምስቲ ኣገባብ ኩነታት ኣየር ዝኸይድ፣ ኣብ ግዜ ሓጋይ፣ ኣብ ግዜ ክረምቲ፣ ኣብ ዝኾነ እቲ ዘሎ ዝተፈላለየ መሰረታዊ ነገራት ዘድልዮ። ዘድልዮ እንተ ደኣ ዘይተማልኣሉ ኮይንካ፣ ኢን ኣዲሽን እንተ ደኣ ብዙሕ ተግሳጽ፣ ኣብ ገዛ ኣእምራዊ ሽግራት እንተ ደኣ ተሕድረሉ ኮይንካ ነቲ ቆልዓ፣ ጸርፊ፣ ሕማቕ ዓይነት ኣገባብ ምጥቃም፣ ካብ ብዙሕ ነገራት ንሱ ዝጠልቦ ምእጋድ፣ እዚ ንብሎ ዘለና እንታይ ማለት እዩ? እቲ ቆልዓስ ኣብቲ ስድራ ናይ ብሓቂ ሰላም ኣብ ዘይረኽበሉ ኩነታት ክበጽሕ ከሎ፣ እዚ እውን ሓደ ካብቲ ዓቢ፣ ዓቢ፣ ዓቢ ሽግራት ኣብ ሶሻል ሸንስተን ኣብጺሑን ኣብ ቆልዓ ስጋዕ ኣብ ምውሳድ ዘብጽሓልካ ጉዳይ ክኸውን ይኽእል እዩ። ከምቲ እቲ ቅድም ዝገለጽናዮ ከማን እንተ ደኣ ብናይ ኣእምራዊ ሽግር ይኹን ወይ ብናይ ወልፍታት መስተ ወይ ገለመለ ምዝውታር ቆልዓኻ ክትናቢ ዘይትኽእል እንድሕር ኮይንካ፣ እሞ ቆልዓ ዝህሰ እንድሕር ኮይኑ በዚ ጉዳያት እዚ፣ እዚ ከማን ሓደ ካብቲ ጉዳያት ኣብ ሶሻል ሸንስተን በጺሑስ ኣብ መውሰዲ ዘብጽሕ። ካልእ ከኣ እንተ ደኣ ኣከለ ስንኩል ኮይንካ እሞ ቆልዓኻ ክትናቢ ዘይትኽእል፣ ሓገዝ ተዋሂቡካ እውን እዚ ሓገዛት ስጋዕ ኣብ ከተተግብሮ ዘይትኽእለሉ ኩነታት እንድሕር በጺሕካ እሞ ንዚ ቆልዓ ክትሕግዞ ዘይትኽእል እንድሕር ኮይንካ ከማን ስጋዕ ኣብ ምውሳድ የብጽሕ። ስለዚ ኣነ ሰብ ክርድኦ ዝደሊ ቀዳማይ ነገር እቲ ዶጊስ፣ መናበይ ቆልዑ ወይ ቤት ትምህርቲ ከመልክት ከሎ ኣብ ሶሻል ሸንስተን፣ ንስድራ ንኸይነግር ደልዩ ደይኮነስ፣ ብሕጊ ክልኩል እዩ። ክልኩል ስለ ዝኾነ። ዳሕራይ፣ ስለምንታይ ደኣ ኣብ ስጋዕ ኣብ ቆልዓ ምውሳድ ንበጽሕ? እንታይ እቲ ኣገባብ? መን እዩ ቆልዓ ዝወስድ? እቲ ኣገባቡ ኸ ስጋዕ ኣብ ካልእ ስድራ እቲ ቆልዓ ምብጽሑስ እንታይ እቲ ኣገባብ ዝካየድ? ብዙሕ ሰብ ዘይፈልጦ፣ ማሕበራዊ ኣገልግሎት ወይ ሶስያል ሸንስተን ዘይኮነ እቲ ቆልዓ ዝወስድ፣ እንታይ ደኣ ስጋዕ ኣብ ቤት ፍርዲ እዩ ዝበጽሕ እቲ ጉዳይ። እቲ ሶስያል ሸንስተን ዝገብሮ እንታይ? ኦሚድልባርት ኦምሄንደርታጋንደ ወይ ብቕጽበት ግዝያዊ እቲ ቆልዓ ኣብ ካልእ ቦታ ንኽዕቀብ ምግባር ጥራይ እዩ። እሳ ጥራይ እያ ዓድል ዘላትካ ከም ሶስያል ሸንስተን ስጋዕ እቲ ጉዳይ ዝጻረ። ኣብ መንጎ ሰሙን ከኣ ንስኻ ናይ ግድን ከም ማሕበራዊ ኣገልግሎት ወይ ከም ሶስያል ሸንስት ኣብ ቤት ፍርዲ ክተመልክት ኣለካ። ከምዚ ተረኺቡ እዚ ቆልዓ ሕጂ ንግዚኡ ኣብ ግዝያዊ መቐመጢ ስድራ ቤት ተቐሚጡ ኣሎ። ስለዚስ እንታይ ክግበር ኣለዎ ዝብል ሕቶ ኣብ ቤት ፍርዲ እዩ ዘብጽሕ። ብሕጊ ክውሰን። ብሕጊ ክውሰን ማለት እዩ። ወላ ኣብኡ ከይበጻሕካ ከለኻ ከማን፣ ከም ብዙሓት እንፈልጦ ኣብ ኮሚዩናት ሶስያል ኔምደን ዝበሃል ኣሎ። እዚኦም ፖለቲካውያን ካብ ዝተፈላለየ ፓርቲስ ዝቖሙ እሞ ልክዕ ከም መንግስቲ ናይ ኮሚዩን ዝቑጸሩ ናይ ፖለቲካ ናይ ሹመኛታት። ሹመኛታት ንሶም እዮም ከማን ቅድም ሶስያል ሸንስተን ወላ እቲ ቆልዓ ንክውሰድ እንተ ደኣ ተበጺሑ ወይ ተወሲኑ፣ እቲ ናይ ሶስያል ኔምደን ናይ ኮሚዩን ሹመኛታት ሓደ ካብኦም እንተ ደኣ ፌርማ ዘይሃበካ፣ እቲ ቆልዓ ክትወስዶ ኣይትኽእልን ኢኻ። ኦኬ። ስለዚ ብዙሕ ኣገባባት እዩ ዘሎ። ቆልዓ ምስ ወሰድካ ኸ፣ ከም ዝበልናዮ ቅድም ዳርጋ ሰሙን ኣብ ሓደ መጽንሒ። መጽንሒ ቦታ ወይ ሁርሄም ይፈላለ። ፋሚሊሄም ዝበሃል ኣሎ፣ ናይ ንብዙሕ ግዜ ቆልዓ ዝቕመጦ፣ ወይ ሁርሄም፣ እሱ ኸኣ ግዝያዊ መዕቀቢ ማለት እዩ፣ ንቆልዓ ኣብኡ ተቐምጦ። ሕጂ ኣብ ግዜ ሰሙን ኣብ ቤት ፍርዲ ምስ ኣብጻሕካዮ እቲ ጉዳይ፣ ፎርቫልቲንግስሬትን ዝበሃል፣ ንሶም ሕጂ መልሲ ህቡኻ ማለት እዩ። ኦኬ፣ እቲ ጉዳይ ብዝያዳ ሶስያል ሸንስተን ከጻርዮ ኣሎ፣ ኣብ መንጎ ውሱን ግዜ እቲ ጉዳይ ስጋዕ ኣብ ቤት ፍርዲ ዝበጽሕ። ኣብዚ ግዜ እዚ እንታይ እዩ ቤት ፍርዲ ሕጂ እንታይ ይገብር? ነቶም ስድራ ሓደ ኣድቮኬት ወይ ጠበቓ ይገብረሎም፣ ነቶም ቆልዑ ወይ ነቲ ቆልዓ ሓደ ጠበቓ ይገብረሉ። ሶስያል ሸንስ ናይ ባዕሉ ጠበቓ ኣለዎ። ሕጂ እቲ ኣገባብ እንታይ ማለት እዩ? ሕጂ ሶስያል ሸንስ እቲ ጉዳይ ናይቲ ቆልዓ የጻሪ ወይ ናይ ቆልዑ የጻሪ። እሱ ኸኣ ምስ ስድርኡ ብምርኻብን ምስ ዶጊስ ወይ ቤት ትምህርቲ እቲ ዘመልከተ ምርኻብን ጉዳይ የጻሪ ወይ ሓበሬታ ኩሉ ዝመጸ ኩሉ የጻሪ። ሓበሬታ ዝመጸ ይእክብን የጸራርን ማለት እዩ። እዚ ኡትሬድኒን ተኸፊቱ ኣሎ ማለት ወይ መርመራ። ሕጂ እቲ ጠበቓ ናይ ቆልዓ ንበይኑ ምስቲ ቆልዓ ይራኸብ። ሶስያል ሸንስን ኣብ ዘየለሉ ግዜ ኣብቲ ሁርሄም ወይ ናይ ግዝያዊ መቐመጢ ቦታ እቲ ዝተወስዶ ቆልዓ ተቐሚጡሉ ዘሎ። ዘሎ ኣብኡ ከይዱ ጉዳይ እቲ ቆልዓ የጻሪ፣ ምስቲ ቆልዓ ይራኸብ። ሕጂ እቲ ጠበቓ ናይቲ ቆልዓ ከማን እንታይ ይገብር? ሓበሬትኡ ይእክብ ማለት እዩ። ከም ዝበልና እቶም ስድራ ኸኣ ጠበቓ ኣለዎም ናቶም። ሕጂ እቲ ጠበቓ ናይቶም ስድራ ኸኣ ምስ ስድራ ተራኺቡ ኩሉ ሓበሬታ ብዛዕባ እታ ስድራ እንታይ ከም ዝብሉ ንሶም፣ ብዛዕባ እቲ ዝተረኺቡ ዘሎ ጉዳይ እንታይ ዓይነት መልስታት ኣለዎም ከኣ ሓበሬትኡ ይእክብ። ከም ዝበልና ሕጂ ሰለስተ ጠበቓታት እዮም ዘለዉ። እዋ። ናይ ሶስያል ሸንስ ናይ ማሕበራዊ ኣገልግሎት፣ ናይ ስድራ ጠበቓ፣ ናይ ቆልዓ ጠበቓ። እዚ ጉዳይ እዚ ኩሉ ምስ ተጻረየ ሕጂ ኣብ መን ይኸይድ? ኣብ ቤት ፍርዲ ይኸይድ። ሕጂ ኣብ ቤት ፍርዲ ኩልኻ ናትካ ሓበሬታታትካ ተቕርብ ማለት እዩ። እቲ ቆልዓ ናይቲ ካብ ቆልዓ ዝኣከቡ ሓበሬታ የቕርብ። ሶስያል ሸንስት ናቱ ኡትሬድኒን ወይ መርመራ ሓበሬታ ዝኣከቦ የቕርብ። እቲ ጠበቓ ናይ ስድራ ኸኣ ካብ ስድራ ዝረኸቦ ኢንፎርሜሽን ወይ ኩሉ የቕርብ። ሕጂ ኣብ መጨረሻ እዚ ቆልዓ እዚ ወይ ኣብ ስድርኡ ይመለስ ወይ ከማን ኣብ ፋሚሊሄም ዝበሃል ኣብ ቀዋሚ መዓቀቢ ቦታ ወይ ስድራ ቤት ድውስኖ፣ እቲ ሰብ ክፈልጠለይ ዝደሊ እንታይ እዩ? እቲ ቤት ፍርዲ እዩ። ስለዚ ሶስያል ሸንስተን ኣይኮነን። ሶስያል ሸንስተን ስርሑ ጥራይ እንታይ እዩ? እቲ መጀመርያ ግዜ እቲ ቆልዓ ሓለዋ ወይ ምክልኻል ስለ ዘድልዮ ካብቲ ስድራ፣ ካብቲ ዝተወቂዕሉ ዘሎ ወይ ተገሪፍሉ ዘሎ ስድራ ኣሊኻ ኣብ ካሊእ ተቐምጦ ጥራይ። ስለዚ ቆልዓ ዝወስድ ዘሎ ቤት ፍርዲ ደኣ እምበር ሶስያል ሸንስተን ኣይኮነን። ዝያዳ ከማን ኣብዚ ኣነ ከብርሆ ዝደሊ ንብዙሕ ስድራታት፣ ቆልዓ ተወቂዐ ኢሉ ምስ ኣመልከተ ናይ ግድን ሶስያል ሸንስተን ይግደድ እቲ ጉዳይ ኣብ ፖሊስ ከብጽሖ። ሕጂ እቲ ገበን መን እዩ ዝምርምሮ? ሶሲያልሼንስተን ዘይኮነስ ፖሊስ እዩ ዝምርምሮ። ብዙሕ ምሳሌታት ኣሎ። ስድራ ስጋዕ ኣብ ቤት ማእሰርቲ ዝበፅሕሉ ብምኽንያት ቆልዓ መህረምቲ፣ መግረፍቲ ምዝውታሮም ማለት እዩ። ስለዚ ከም ዝበልና ብዙሕ ነዊሕን ብዙሕ ኣገባባትን ብዙሕ ክግበሮ ዘለዎ ጉዳይ እዩ። እቲ ቆልዓ ምውሳድ ከዓ ከም ሶሲያልሼንስተን ናይ መጨረሻ መፍትሒ ደኣ እምበር ናይ መጀመርያ መፍትሒ ኣይኮነን። እዋ፣ ሓውና ናስር፣ ኣብዚ ሰፊሕ ጽቡቕ ዝኾነ ሓበሬታን፣ መስርሕ ምውቃዕ ቆልዓ ብሕጊ ክልኩል እዩ ኣብ ሽወደን። ምውቃዕ ቆልዓ ጥራይ ዘይኮነ፣ ካብ ዓቐን ንላዕሊ ዘይንቡር ናይ መቕጻዕቲ ኣገባባት እውን። ንመጀመርያ ግዜ ተጋግዩ ቆልዓ ኣቦ ይኹን ኣደ፣ ኣባላት ስድራ ቆልዓ ኣብ ዝወቕዕሉ እዋን ንመጀመርያ ግዜኦም፣ ናይ መጀመርያን ናይ መጨረሻን ክትከውን ትኽእል እያ እታ ምውቃዕ ሓንሳብ። ሶሻልሸንስተን ከመይ እዩ ዝሪኦ ከምዚ ዓይነት ኣገባባት ክኸውን ከሎ? ምኽንያቱ እዚ ካብ ተኸታተልትና ዝመጽእ ሕቶ። እዋ፣ ናይ ብሓቂ ጽቡቕ ሕቶ። ከም ዝበልናዮ እንተ ደኣ ብሕጊ ሓደ ነገር ክልኩል ኮይኑ፣ ብዘየገድስ መጀመርያ ግዜ ድዩስ መጨረሻ ግዜስ፣ እቲ ሕጊስ ክትግበር ኣለዎ። እቲ ዝበለጸ ካብ መውቃዕትን መግረፍትን ከምዚ ዓይነት ቮልድ ምጥቃም፣ ጎነጽ። ጎነጽ ምጥቃም ክንቁጠብ ክንፍትን ኣለና። ርዳእኒ ብዙሓት ካባና ከም ዓበይቲ ምስ መጹ ብዛ ዓዲ፣ ኣብ ሽዊድን፣ ኣብ ዓድታትና ከለና ኩልና ዳርጋ ተወቂዕናን ተገሪፍናን ኢና ዓቢና። ግን ከም ዝበሃል፣ ኣብ ሓደ ዓዲ ክትመጽእ ከለኻ ወይ ግበረሉ ግብሩ ወይ ግደፈሉ ምድሩ። እዎ፣ ስለዚ ንሕና እንተ ደኣ ኣብ ሽዌደን ክንቅመጥ ኢና ኢልና መጺና እሞ ዕቑባ ሓቲትና፣ ስጋዕ ኣብ ናይ ሽዊድን ዜግነት ምውሳድ በጺሕና፣ እቲ ዘሎ ሕግታት ተኸቲልና ማለት እዩ። ሓደ ካብቶም ሕግታት ከኣ እዚ ሕጊ ቆልዓ ምግራፍ ወይ ምውቃዕ ዝኽልክል እዩ። ሕጂ እቲ እንታይ እዩ ከኣ ኣብዚ ሕጂ መጀመርያ ግዜ ክኸውን ከሎ እቲ ቆልዓ ተወቂዑ ወይ ገለመለ ክምልከት ከሎ ብዙሕ ሓገዛት ዝግበር ኣሎ ኣብ ሶሲያልሸንስተን። ሕጂ እቲ ኣገባብ ኣወቃቅዓ ከማን እንታይ ዓይነት ስምብራት ኣለዎ እቲ ቆልዓ፣ ብዙሕ ገዚፍ መውቃዕቲ ድዩ ቀሊል መውቃዕቲ ድዩ ከማን እዚ ኩሉ እስኻ ትምርምሮ ኢኻ። ይግምገም እዩ። ይግምገም እዩ። ኣብ ገምጋም በጺሕካ ዳሕራይ እዞም ስድራ እዚኦም፣ እቲ ካብ ሶሲያልሸንስተን ዝወሃብ ሓገዝ፣ እቲ ሓገዝ እንታይ እዩ? ከም ዝበልናዮ ብዙሕ ግዜ ናይ ምኽሪ ምሃብን ናይ ምዕዶን ሳምታልስየልፕ ኣለዎ። ስፔሻሊስተር ኣብ ሶሲያልሸንስተን፣ ከምዚ ናይ ቆልዓ ከተዕቢ ወይ ገለመለ ከመይ ናይ ጌርካ ቆልዓ ከም ተዕቢ። ኣገባብ ኣተዓባብያ ሽግር እንድሕር ኣለካ፣ እንታይ ዓይነት ኣገባብ ክትክተል ከም ዘለካ። ሕጂ ሓደ ካብቶም ኤግዛምፕልስ ወይ ምሳሌታት ኮሜት ፎርኤልድራኡትቢልኒንግ ዝበሃል ኣሎ። እሱ ኸኣ ከመይ ጌርካ ምስዚ ቆልዓስ፣ ሽግራት ክፈጥረልካ ከሎ ብገዛስ እንታይ ዓይነት ኣገባብ ክትጥቀም ኣለካ ኣብ መውቃዕቲ ከይበጻሕካ። ብዙሕ ሓገዛትን ብዙሕ ሮድ ወይ ሓገዛት ናይ ብዘረባ ይኹን እንዳርኣዩኻ ብፊልም ይኹን ገለ መለስ ከመይ እንታይ ዓይነት ኣገባብ ክትጥቀም ኣለካ ብዙሕ ሓገዛት ዝወሃብ ኣሎ ኣብ ሶሲያልሸንስተን። ስለዚስ ኣነ ክብሎ ዝደሊ ከማን ዝያዳ ንስድራታትና፣ ብዙሕ ግዜ ኣብዚታት ከይበጻሕና እንተ ደኣ ቁሩብ ኣፋፍኖት ናይ ሽግር ርኢና ኣብ ስድራ ሓገዝ ንጥለብ። ሓገዝ ክሓትት ንሕተት። ይኽእል እዩ እቲ ስድራ። ሓገዝ ኩሉ ግዜ ስድራ ክሓትት ይኽእል እዩ። ወኩሉ ግዜ እቲ ዝበለጸ ኸኣ ሓገዝ ምሕታት ስጋዕ ኣብ ሽግር ከይበጻሕካ። ምኽንያቱ ከም ዝበሃል ሓባእ ቁስሉ ሓባእ ፈውሱ። ሓባእ ፈውሱ። ስለዚ ቁሩብ ቁስሊ እንድሕር ኣለና፣ ንሓክሞ። እሱ ኸኣ ሓገዝ ንድለ። ብዙሕ ሓገዛት ዝወሃብ ኣሎ ኣብ ሶሲያልሸንስተን። ክቡራት ተኸታተልቲ መደብና፣ ገለ ካብቲ ብዙሕ ሕቶታትኩም ኣብዚ ምስ ሓውና ናስር ብኣዝዩ ሰፊሕን ገላጽን ብዝኾነ መንገዲ ይገልጾ ኣሎ። ብዛዕባ ኣተዓባብያ ቆልዑን ቆልዑ ከመይ ጌርና ክነዕብዮምን ከመይ ጌርና ክንመኽሮምን ብኸመይ ኣገባብ ክንኣልዮምን ከነዕብዮምን ከም ዘለና ኣብ ሽወደን ኣብ ነፍሲ ወከፍ እትቕመጡሉ ኮምዩን ዘሎ ቤት ጽሕፈት ማሕበራዊ ጉዳያት ብምኻድ ኣነ ኣብ ኣተዓባብያ ቆልዑ ሓገዝ ይደሊ እየ ብምባል ከተመልክቱን ነቲ ዘመልከትኩሞ ሓገዝ ከኣ ክትረኽቡን ከም ትኽእሉ ሓውና ናስር ብሞይኡ ዝሰርሓሉ ዘሎ ስለ ዝኾነ ብሰፊሕ ገሊጽዎ ኣሎ። ካብዚ ርእሲ እዚ ከይወጻና ብዙሕ ንትንክፎም ነገር ክህሉ እዩ። ሓውና ናስር፣ ካብ ተመክሮኻ እቶም ብበደል ቆልዓ ወይ ጎነጽ ተጠቂሞም ኣብ ማእሰርቲ ከብጽሕ ዝኽእል ዝበሃል ዓበይቲ ጌጋታት ኣብ ልዕሊ ቆልዓ ወይ ውላድካ ብኣብነት ጌርካ ዶ መብራህካልና? እወ፣ ከም ዝበልናዮ ካብቶም ዓበይቲ ዓበይቲ ሽግራት ስጋዕ ኣብ ማእሰርቲ ከብጽሓና ዝኽእል ከም ስድራታት ናይ መውቃዕቲ ወይ ናይ ጎነጽ ምጥቃም፣ ቮልድ ምጥቃም። ብተደጋጋሚ። ብተደጋጋሚ ክኸውን ከሎስ፣ ከም ዝበልናዮ ብሕጊ ክልኩል እንድሕር ኮይኑ ክልኩል እዩ። ስለዚ ዝኾነ ሓደስ ብሕጊ ክልኩል እዩ ኣይትስረቕ ክብለካ ከሎ እንድሕር ሰሪቕካ ናይ ግድን ኣብ ቤት ማእሰርቲ ክትኣቱ ኢኻ። ስለዚስ እንተ ደኣ ብሕጊ ክልኩል ኮይኑ ኣይንጠቀመሉ እዚ ጉዳይ እዚ። ካብቶም ዓበይቲ ጉዳያት እዚ ኣብ ቤት ማእሰርቲ፣ ስፔሻሊ ኣብ ቤት ማእሰርቲ ዘብጽሕ መግረፍቲ፣ ምውቃዕ ካብቶም ዓበይቲ ጉዳያት እዚኦም። እቲ ካልእ ጉዳያት ኣትሊስት ሓገዝ እንዳሃብካ ከተቃልሎ ትኽእል ኢኻ። ግን እታ መውቃዕቲ ትበሃል ናይ ግድን ናይ ግድን ክንቁጠብ ክንፍትን ኣለና። ዝያዳ ከማን ከብርሆ ከኣ ዝደሊ እቲ ናይ ስነ ኣእምራዊ ሽግራት ኣብ ቆልዑ ዘሕድሮ ሬላሾንስፕሮብሌም ወይ ናይ ርክባት ሽግር ኣብ መንጎ ስድራ ክርከብ ከሎ፣ እዚ ከማን ካብቲ ዓቢ ዓቢ ሽግራት እዩ። ምኽንያቱ እስኻ ከምቶም ዓበይቲ ምሳሌታት ናትካ ትርእዮም ኣዴኻን ኣቦኻን እንተ ደኣ ኣብ መንጎኦም ናይ ርክብ ሽግር ኣሎ፣ ጸርፊ ኣብ መንጎኦም እንድሕር ኣሎ፣ ከማን ዝያዳ ከተኩረላ ዝደሊ ንሕና ከም ኣሰብኡት ብዙሕ ግዜ ናይ ጎንጺ ናይ መህረምቲ ኣገባብ ንጥቀም ኢና። ሕጂ ኣዲኡ ዝተወቅዐት ቆልዓ እንታይ ኮይኑ ይስምዖ? መን እዩ ከኣ ዝወቅዕ ዘሎ? ኣቦኡ። ስለዚ ኣቦን ኣደን እቶም ንሕና ከም ዓበይቲ ምሳሌታትና እንርእዮም እንተ ደኣ ሽግሮም ብኸምዚ ኣገባብ ዝፈትሕዎ ኮይኖም፣ ስፔሻሊ ኣቦ ስድራ እንተ ደኣ ነደ ዝወቅዕ ኮይኑ መንጎ ኣብ ቅድሚ ቆልዑ እንተ ብዙሕ ከኣ ብዙሕ ግዜ ብዙሕ ዓይነት ጸርፍታት፣ ዘይንቡር ጸርፍታት ኣብ ቅድሚኦም ዝጥቀም እንድሕር ኮይኑ፣ እቶም ቆልዑ ስነ ኣእምራዊ ሽግር ይሓድሮም ማለት እዩ። ስለዚ ኣብ ገዛኻ ሰላም እንድሕር ዘይተረኽበ ኣበይ ኢኻ ክትከይድ? ሶሻል ሸንስተን ኣብዚኣ ጉዳይ ጽቡቕ ሕቶ፣ ጽቡቕ ኣርእስቲ ልዒልካ ስለ ዘለኻ፣ ሓደ ካብቲ ብብዝሒ ዝመጹ ሕቶታት እዩ። ብግልጺ ንዓና ኣይሓቱናን እዮም። እቲ ማለት እቲ ዝሕተቱ ሕቶታት ንሕና ሞያተኛታት ሓበሬታ ኢና ነምጽእ፣ ከምዚ ከማኻትኩም ሰብ ሞያ ኣምጺእና ንዛረብ። እዚኣ ጉዳይ ምእንቲ ከተብርሃ፣ ኣብ ከምዚ ዓይነት ሚልዮ ዝዓቢ ቆልዓ ናይ ሶሻል ሸንስት ሮል ወይ ከዓ ናይ ሶሻል ሸንስት ናይቲ ስኻ ትሰርሓሉ ቤት ጽሕፈት ተራ እንታይ እዩ ዝኸውን? ንኣብነት ሓደ ስድራ ዘይከባበር፣ ጎነጽ ዝሕውስ ወይ እውን ኣብ ቅድሚ ቆልዑ ዝተፈላለዩ ንቡር ዘይኮነ ኣብ መንጎ ሓዳር ወይ ኣቦን ኣደን ንቡር ዝኾነ ሰላማዊ ህይወት ዘይምህላው ነቲ ቆልዓ ዝፈጥሮ ስነ ኣእምራዊ ጸቕጢ ኣለዎ። ኣብዚ ጉዳይ እዚ ናይ ቤት ጽሕፈት ማሕበራዊ ጉዳያት ተራ እንታይ እዩ ዝኸውን? እወ፣ ናይ ብሓቂ ከም ዝበልና ከምዚ ዓይነት ኩነታት ክርከብ ከሎ መመልከቻ መጽእ ማለት እዩ። ኣንሜላ ንመጽእ ንሶሻል ሸንስተን። ስለዚ ነቶም ስድራ ክትራኸቦም ከለኻ ብዙሕ ብዙሕ ኩሉ ግዜ ብዙሕ ደግማ ኣለኹ እዛ ቃል እዛ ሓገዛት ዝወሃብ ኣሎ። እሱ ኸኣ ኣለና ከምዞም ፋሚልየ ቢሃንድላረ ዝበሃሉ ወይ ሓገዝቲ ንስድራ። ፋሚልየ ቢሃንድሊን እንታይ ማለት እዩ? እንተ ደኣ ሽግር ኣሎ ኣብ ስድራ ትራኸብ። ሕጂ እቲ ጎነጽኩም እንታይ እዩ ምኽንያቱ? ስለምንታይ ኢኹም ትባእሱ ዘለኹም? እንታይ እቲ ሽግር? ካብ መሰረቱ መርሚሮም ኡትሬዳ ገይሮም እዚ ብኸምዚ ዓይነት ኣገባብ እንተተመያየጥኩም ይሓይሽ። ሓደ ኣቦ ወይ ኣደ እንተ ደኣ ኮርዩ፣ ካብ ሓደ ካብቶም ወለዲ ኣብ ካልኣይ እንድሕር ኮርዩ፣ ኣትሊስት ኣብ ግዜ ኩራኹምሲ ኣብ ቅድሚ ደቅኹም ኣይትግበርዎ። እንተ ደኣ ኣነ ሓሪቐ ኣለኹ ከም ኣቦ ካብ ደገ መጽየ፣ እታ ኣደ ኣትሊስት ነቲ ሃዋሁ ናይቲ ገዛስ ክተዝሕሎ ክትፍትን ኣለዋ። ኣነ ኸኣ ከም ኣቦ ክንዲ ኣብ ቅድሚ ቆልዑ ዝበኣስን ዝገራጨውን ብዙሕ ሕማቕ ዓይነታት ኣገባብ ምጥቃምን ኣትሊስት ካብቲ ገዛ ገለል ይብል። ወጽየስ ፓውስ ይውሰድ። ይእለይ ካብ ጸገም። ይእለ ካብቲ ቦታ ኣትሊስት ንሰዓት ፍርቂ ሰዓት ዝኸውን፣ ዳሕራይ ምስ ዘሓልኩ እመለስ። እቲ ዝበለጸ ኣገባብ ምምያጥ፣ ኮሚኒኬሽን። ምምያጥ። ምምያጥ እዩ። ተመያይጥካ፣ ተዘራሪብካ፣ ብዘረባ ዘይፍታሕ ጉዳይ የለን። ብዙሕ ግዜ ኣብ ዘረባ እቲ ጉዳይ፣ እቲ ዲስከሽን ጌርና፣ ተመያይጥና፣ እንታይ እቲ ጌጋ፣ ስለምንታይ ኣብዚ ኩነታት እዚ በጺሕና፣ ብምንታይ ዓይነት ክንፈትሖ ንኽእል። ንሕና እንድሕር ዘይንኽእል ኮይንና ከም ስድራ፣ ከም ዝበልናዮ ሓገዝ ኣሎ። ኣብዞም ፋሚልየቢሃንድላር ዝበሃሉ ኬድና ወይ ፎርኤልድራሳምታል ዝበሃል ኣሎ፣ ሓገዝ ንዓበይቲ። ንዓበይቲ። ቆልዑ ኣብ ዘየለውሉ ግዜ ኬድና እቲ ሽግርና ገሊጽና፣ እዝን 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 ሽግር ኣለናስ ብኸመይ ጌርኩም ትተሓጋገዙና? ብዙሕ ሓገዛት ክወሃብ ይኽእል እዩ። ብክኢላታት። ብክኢላታት፣ ምኽንያቱ እቶም ክኢላታት እቲ ጉዳይ ብዙሕ ግዜ ስለ ዝረኣይዎ፣ ብዙሕ ዓይነት ምኽርታት ሮድ ክህቡኹም ይኽእሉ። እሱ ኸኣ ዳሕራይ ኣብ ትግባር ምውዓል እዩ። ጥራይ ሓገዝ ምኽሪ ተዋሂብካ ከማን እንተ ዳዳይ ትሰርሓሉ ኮይንካ ሽግር እዩ። ከማን ኣብዚኣ ከማን ክገልጻ ዝደሊ ኣብ ፍትሕ ክንበጽሕ ከለና፣ ሓደ ሓደ ግዜ ላይፍ ኢዝ ላይፍ፣ ምኽንያቱ ኣብ ህይወትና ኣብ ምፍልላይ ከማን ኣብ ንበጽሓሉ ግዜ ኣሎ። ምስ ተፈላለና ኸ እንታይ እቲ ክግብር ዘለዎ? ነቶም ቆልዑስ ብኸመይ ኣገባብ ጽቡቕ ናይ መንበሪ ሃዋሁ ክንፈጥረሎም ንኽእል? ወላ ከም ሰብኣይን ሰበይትን ኣብ ሓደ ገዛ ኣይንንበር፣ ንሕና ወለድቲ ኢና ማለት እዩ። ምኽንያቱ ከም ኣቦን ከም ኣደን ተፈላሊኻ ኣብ ዝተፈላለየ ቦታ ኢኻ ክትቅመጥ። ስለዚስ እቲ ኣገባብ ርክብና ከመይ ይኹን? ነቶም ቆልዑ ኸ ከመይ ጌርናስ ንናብዮም? ክልቴና ወላ ኣብ ሓደ ቦታ ኣይንሃሉ። እዚ ኸማን ኣብ ሽግር እንድሕር ወዲቕና ፋሚልየረትን ትበሃል ኣሎ። ኣብኡ ብዙሕ ሓገዛት ከበርክቱልና ክእሉ፣ ወይ ሳምኣርቤትስሳምታል ትበሃል ኣሎ። ናይ ምትሕግጋዝ፣ ቆልዑኻ ንምዕባይ ትገብሮ ኣገባባት። እትገብሮ ኣገባባት። ምኽንያቱ ብዙሕ ግዜ ምስ ዝተፈላለየ ሰብ ኣብ ዘይከውን ሽግራት እዩ ዝኣቱ። ክሳብ ኣብ ነቲ ሓደ ወይ ኣደ ወይ ኣቦ ነቶም ቆልዑ ኣብ ኣዴኹም ኣይትኺዱ ወይ ኣቦኹም ኣይትኺዱ፣ እንደገና ብዛዕባ ኣቦን ወይ ብዛዕባ ኣደ ብዙሕ ሕማቕ ዘረባ ዝሰምዑ ቆልዑ ስለ ዘለዉ፣ ካብኡ ንኽንቁጠብ ከምዚ ሳምኣርቤትስሳምታል ዝበሃል ሓገዛት ኣብ ፋሚልየረተን ከኣ ኣሎ። ኦኬ። ሓውና ናስር፣ ዓብዪ ኣርእስቲ ኢና ኣልዒልና። ሓደ ኣብዚ ዓዲ ብመሰረቱ መሰረታዊ ኣቃውማ ናይ ሕብረተሰብን ክብርታቱን ዝሕሉ ቤት ጽሕፈት ከም ትሰርሕ መጠን ብዙሕ ጉዳያት ከነልዕል ንኽእል ኢና። ሰዓት ክግድበና እዩ። ኣብ መወዳእታ ተመሓላልፎ መልእኽቲ ተለካ ዕድል ክበካ። እወ፣ ቀዳማይ ነገር የቐንየለይ ነዚ ናይ ሶሲያልሸንስት ወይ ናይ ማሕበራዊ ኣገልግሎት ቤት ጽሕፈት እንታይነቱን እንታይ ከም ዝገብርን፣ ዝያዳ ከማን እቲ ሽግራት ዘሎ እንታይ እቲ ምኽንያታት ኣብ ሶሲያልሸንስትን ዘብጽሓና ንኸብርህ ዕድል ምሃብኩም ናይ ብሓቂ ጽቡቕ። ኣነ ንኹሎም ስድራታትና፣ ንኹሎም ኣሕዋትና፣ ኣሓትና ዝብሎ፣ ካብዚ ኣብ ሽግር ዘውድቐና ጉዳያት ንቆጠብ። ብግዚኡ ሓገዝ ንሕተት። ሓገዝ ብጥርሑ፣ ገንዘብ ከይከፈልካ ሓገዝ ዝወሃብ ብዙሕ ሓገዛት ስለ ዘሎ፣ ኣብ ትቕመጥዎ ኮምዩን ወይ ስታድስዴል ክፋል ናይ ኮምዩን ደዊልኩም ሓገዝ ክትሓቱስ ትኽእሉ ኢኹም። ሓገዝ ክትሓትት ከለኻ ኸኣ ናይ ግድን ኣይኮነን ክትምዝገብ ኣብ ሶሲያልሸንስትን። ብዙሕ ግዜ እስኻ ሓገዝ ክትሓትት ከለኻ ኣበይ ክትከይድ ከም እትኽእል ይነግሩኻ ማለት እዩ፣ የብርሁልካ። ስለዚስ ብዙሕ ሓገዛት ክወሃብ ስለ ዝኽእል፣ ንሕና ሜይቢ ከም ወጻእተኛታት ስለ ዘይንፈልጦ ክኸውን፣ መብዛሕትኡ ግዜ ኣብዛ ዓዲ ዝተወልዱን መበቆሎም ስዊድናኛታት ብዙሕ ይጥቀሙሉ እዮም። ግን ከም ወጻእተኛታት ብዙሕ ኣይንጥቀመሉን ኢና። ኣነ ቅሩብ እየ፣ ዝኾነ ሰብ ብኸመይ ኣገባብ ሓገዝ ክጠልብ ይኽእል ኢሉ ክሓተኒ ዝኽእል ከብርሃሉ እኽእል እየ። ስለዚ ውሑዳት ስለ ዝኾንና እቶም ተዛረብቲ ካልእ ቋንቋታት ይርድኣኒ እዩ። ብዙሕ ኢንፎርሜሽን ወይ ሓበሬታት ከም ዘየሎ። ብዙሕ ከማን ብቋንቋና፣ ፎር ኤግዛምፕል፣ ብትግርኛ ይኹን ወይ ብካልእ ቋንቋታት ብዙሕ ሓበሬታት ከማን ሜይቢ ክንረክብ ኣይንኽእልን። ግን እቶም ዘለና ውሑዳት ወላ ንኹን ደዊልኩም ከም ኣሕዋትኩም መጠን፣ ከም ኣሓትኩም መጠን ክንተሓጋገዝ ቅሩባት ኢና። ስለዚስ ኣብኣ ክድምድማ። ብዙሕ ብዙሕ የቐንየልና። ክቡራት ተኸታተልቲ መደብና፣ ንሓውና ኣብ ቤት ጽሕፈት ማሕበራዊ ጉዳያት ነዊሕ ኣገልግሎትን በቲ ሞያ ተማሂሩ ዝሰርሕ ዘሎ ሓውና ናስር ማሕሙድ ብስለቲ ኣብ ምቕሉል ኣገባብን ገይሩ ንማሕበራዊ ጉዳያት ቤት ጽሕፈት ምስ ህይወትና ዘለዎ ምትእስሳራትን ዘገድሱ ጉዳያት ብደረጃ ስድራ ቤትን ከም ሕብረተሰብ ኣብ ሽወደን እንታይ ከም ዝመስል ክገልጸልና ጸኒሑ። ሓውና ናስር ተስፋ ገብር ሎሚ ናይ መጀመሪኡን ናይ መወዳእትኡን ከም ዘይኮነ ኣብ ቀጻሊ ካባኹም እንረኽቦ ሕቶታት ናብኡ ብምባል ምትሕብባሩ ክህበና ምዃኑ ኦረዲ ቃል ኣትዩልና ኣሎ። ንሎሚ ምስ ሓውና ናስር ኣብ ጉዳይ ማሕበራዊ ጉዳያት ዝገበርናዮ ቃለ መጠይቕ በዚ ወዲእና ኣለና። ንስለቲ ኩሉ ዝሃበና ሓበሬታ ኣብ ልብና ኣሕድሮ እናበልና ኣብ ስቱድዮ ኮይኑ ነዚ ናይ ሎም መዓልቲ ክውን ክገብሮ ብምኽኣሉ ደጊመ ንሓውና ናስር ማሕሙድ ብኣዝየ የመስግነካ። የቐንየለይ። ናይ ሎሚ 50 ደቂቕ መደብና በዚ ወዲእና ኣለና። ኣብ ዝመጽእ ዘሎ ሰሙን ብተመሳሳሊ ካልእ መደብ ስጋብ ንራኸብ ሰላም፣ ደሓን ቀኒ።